ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ፓሪስ ኒስ ቀዳም 14 መጋቢት ብሻውዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 138 ኪሎ ሜተር ዝርሕቀታ ውድድር ንምክያድ እኳ እንተተበገሱ፣ ብሰንኪ ዝተኸስተ ሕማቕ ክሊማ ተቐዳደምቲ 43 ኪሎ ሜተር ክዝውር እዩ ብኮሚሽነር ናይቲ ውድድር ተሓቢርዎም። ኣብዛ መድረኽ ሆላንዳዊ ፓስካል ኢንክሆርን ጀርመናዊ ማክስ ካንተርን ካብ ውድድር ምእላዮም ስዒቡ፣ ድምር ካብ ዝነሮም ዓመት ፓሪስ ኒስ ውድድሮም ኣቋሪጾም ዘለዉ ተቐዳደምቲ 43 በጺሑ። በዚ መሰረት ድማ 110 ተቐዳደምቲ ኣብ ውድድር ተሪፎም ኣለዉ። ቲም ቫን ዳይክ፣ ኒኪያስ ኣረንት፣ ሚላን መንቲን ገለ ካብቶም ኣብ መበገሲ ናይዛ ውድድር ዘይተረኽቡ ተቐዳደምቲ እዮም። ኣብዚ ውድድር እታ እንኮ ምስ ሙሉኣት ተቐዳደምታ ተሪፋ ዘላ ናይ ቢንያም ግርማይ NSN እያ። ነዛ መድረኽ ዴንማርካዊ መራሒ ናይዚ ውድድር ዮናስ ቪንጌጋርድ ክዕወተላ እዩ ዝለዓለ ግምት ተዋሂብዎ ኣትዩ። ንቪንጌጋርድ ተኸቲሎም ድማ ፈረንሳውያን ዶሪያን ጎዶን ኬቨን ቫኩሊን፣ ሌኒ ማርቲነዝ፣ ኣሜሪካዊ ሉኬ ላምፔርት፣ ኤርትራዊ ቢንያም ግርማይ፣ ኮሎምቢያዊ ዳንኤል ማርቲነዝ ገለ ካብቶም ዕዉታት ሻውዓይ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ እዮም። ኣብ 9 ኪሎ ሜተር ሆላንዳዊ ኣባል ኣልፔሲን ፕሪምየር ቴክ ቲም ማርስማን መጥቃዕቲ ገይሩ ካብ ዓባይ ጉጅለ ተፈልዩ። እዚ ሆላንዳዊ ቅድሚ ሕጂ ካብ ዝጀመሮም 120 ውድድራት ነቶም 97 ጥራዩ ወዲእዎም ነይሩ። ካብ 52 ውድድራት ናይዚ ዓመት ጋንታ ኣልፔሲን ፕሪምየር ቴክ ብውሕዱ 18 ግዜ ሓደ ካብ ተቐዳዳማያ ኣብ ፖድየም ኣደይባ። ጸወታ ንኽዛዘም 12 ኪሎ ሜተር ምስ ተረፎ ጋንታታት ቲም ቪዝማ፣ ኢኔውስን ሬድ ቡል ቦራን መሪሕነት ዓባይ ጉጅለ ሒዘን ዝነበራ ጋንታታት እየን። ጸወታ ንኽዛዘም 9.3 ኪሎ ሜተር ምስ ተረፎም ኣብ መጥቃዕቲ ዝጸንሐ ሆላንዳዊ ቲም ማርስማን ብዓባይ ጉጅለ ተዋሒጡ። ቲም ማርስማን ዋላ እኳ ብዓባይ ጉጅለ ይጎበጥ፣ ዝበለጸ ተቐዳዳማይ ናይዛ መድረኽ ካብ ምባል ግን ኣይደሓረን። ጸወታ ንኽዛዘም 7 ኪሎ ሜተር ምስ ተረፎ ኣባል ኣስታና ኒኮላስ ቬኖክሮቭ ካብ ዓባይ ጉጅለ ኣጥቂዑ። ኣይጸንሐን ግን 2 ኪሎ ሜተር በይኑ ከይተጓዕዘ ዓባይ ጉጅለ ረኪባቶ። ጸወታ ናብ ናይ መወዳእታ 1 ኪሎ ሜተር ብክለብ ኢኒዮስ እናተመርሐ እዩ ኣትዩ። ኣብ መወዳእታ ዓባይ ጉጅለ ድሕሪ ዘካየደቶ ሓያል ቅጽበታዊ ውድድር፣ ፈረንሳዊ ኣባል ኢኒዮስ ዶሪያን ጎዶን ንውድድሩ ብ1 ሰዓትን 1 ደቂቕን 48 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል NSN ኤርትራዊ ቢንያም ግርማይ ብተመሳሳሊ ግዜ ድሒሩ ካልኣይ ተርታ ሒዙ። ካብ ናይ ፖድየም ዓወት ርሒቑ ዝጸንሐ ቢንያም ግርማይ ኣብ ዛጊት ሸውዓተ መድረኻት ሸፊኑ ዘሎ ፓሪስ ኒስ እቲ ዝበለጸ ደረጅኡ ኣመዝጊቡ። ቅድሚ ሕጂ ኣብዚ ውድድር እቲ ዝበለጸ ደረጃ ቢንያም ግርማይ ኮይኑ ዝጸንሐ ኣብ ቀዳማይ መድረኽ ሒዝዎ ዝነበረ ሓሙሻይ ደረጃ እዩ። ዕዉት መድረኽ ዶሪያን ጎዶን መበል 17 ናይ ፕሮፌሽናል ዓወቱ ተጎናጺፉ። ብሪጣንያዊት ክለብ ኢኒዮስ ድማ በዚ ዓወት ተሓጊዛ መበል 531 ዓወታ ጸንቢላ። በዚ መሰረት ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ22 ሰዓትን 19 ደቂቕን 54 ካልኢትን መሪሕነት ፓሪስ ኒስ ዓቂቡ ናብ ሻምነይትን ዛዛሚትን መድረኽ ኣቕኒዑ ኣሎ። ኮሎምቢያዊ ኣባል ሬድ ቡል ቦራ ዳንኤል ፊሊፕ ማርቲነዝ ብ3 ደቂቕን 22 ካልኢትን ድሒሩ ካልኣይ፣ ኣባል EF ኤዱኬሽን ጀርመናዊ ጆርጅ ስቴንሃውሰር ድማ ብ4 ደቂቕን 34 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓት ድሒሩ መበል 80 ተርታ ሒዙ ኣሎ። ብነጥቢ ዕዉት ሻውዓይ መድረኽ ፈረንሳዊ ዶሪያን ጎዶን ብ55 ነጥቢ መሪሕነት ተረኪቡ። ኣሜሪካዊ ሉኬ ላምፔርቲ ብ51 ነጥቢ ካልኣይ፣ ኒውዚላንዳዊ ኣባል ሬድ ቡል ቦራ ላውረንት ፒቸ ድማ ብ44 ነጥቢ ሳልሳይ ተርታ ሒዙ። ኣብ ሻውዓይ መድረኽ ካልኣይ ተርታ ዝሓዘ ቢንያም ግርማይ ብ28 ነጥቢ ናብ ሻምናይ ተርታ ደይቡ። ዴንማርካዊ ዮናስ ቪንጌጋርድ ብ26 ነጥቢ መሪሕነት ኣንበሳ ዓቐብ ናይዚ ውድድር ሒዙ ናብ ናይ መወዳእታ መድረኽ ኣትዩ ኣሎ። ኣባል ሶዳል ኩክስቴፕ ዴንማርካዊ ካስፐር ፔደርሰን ብ18 ነጥቢ ካልኣይ፣ ፈረንሳዊ ኣባል ቶታል ኤነርጂ ማቲያስ ለቤረ ብ14 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ኣባል EF ኤዱኬሽን ጆርጅ ሴንሃውሰር መሪሕነት ብሉጽ መንእሰይ ፓሪስ ኒስ ዓቂቡ። ኣባል ኢኒዮስ ኬቨን ቫኩሊን ብ19 ካልኢት ድሒሩ ካልኣይ፣ ወዲ ሃገሩ ኣባል ባሕሬን ሌኒ ማርቲነዝ ድማ ብ3 ደቂቕን 3 ካልኢትን ድሒሩ ሳልሳይ ተርታ ሒዙ። ብጋንታ ብሪጣንያዊት ኢኒዮስ መሪሕነት ናይዚ ውድድር ሒዛ ኣላ። ሬድ ቡል ቦራ ብ2 ደቂቕን 34 ካልኢትን ድሒራ ካልኣይቲ፣ ቲም ቪዝማ ብ5 ደቂቕን 44 ካልኢትን ድሒራ ሳልሳይ ተርታ ሒዛ ኣላ። NSN ብልዕሊ 1 ሰዓት ድሒራ መበል 15 ተርታ ተሰሪዓ ኣላ። ፓሪስ ኒስ ሰንበት 15 መጋቢት ብሻምናይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 129.2 ኪሎ ሜተር ዝርሕቀታ ውድድር ከካይዱ እዮም። ንመበል 61 ግዜኡ ኣብ ምክያድ ዝርከብ ትሪኖ ኣድሪያቲኮ እውን ቀዳም 14 መጋቢት ብሻድሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 188 ኪሎ ሜተር ዝርሕቐታ ንናይ ዓቐብ ምድያብ ልምድን ተመክሮም ዘለዎም ተቐዳደምቲ እትጥዕም መድረኽ እዮም ኣሳሊጦም። ኣብ መወዳእታ ነዛ መድረኽ ሜክሲካዊ ኣባል ዩናይትድ ኣረብያን ኤሚሬትስ ኢሳቅ ዴል ቴሮ ንውድድሩ ብ4 ሰዓትን 46 ደቂቕን 50 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኖርዌጃዊ ኣባል ኡኖ ኤክስ ፕሮ ቶቢያስ ሃላንድ ጆንሰን ንኣባል ቲም ቪዝማ ማቲዮ ጆርጌንሰንን ድማ ብሰለስተ ካልኢታት ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣባል ሊድል ትሬክ ኤርትራዊ ኦሎምፒካዊ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ኢሳቅ ዴል ቴሮ ብ23 ደቂቕን 23 ካልኢትን ድሒሩ መበል 118 ተርታ ሒዙ ሕንጻጽ ረጊጹ። ሜክሲካዊ ዕዉት መድረኽ ኢሳቅ ዴል ቴሮ ብ24 ሰዓትን 57 ደቂቕን 20 ካልኢትን ንቶሪኖ ኣድሪያቲኮ ብመሪሕነቱ ይቕልሶ ኣሎ። ኣባል ሬድ ቡል ቦራ ኢጣልያዊ ጁልዮ ፔሊዛሪ ብ42 ካልኢት ድሒሩ ካልኣይ፣ ኣሜሪካዊ ማቲዮ ጆርጊንሰን ብ43 ካልኢት ድሒሩ ሳልሳይ፣ ኖርዌጃዊ ቶቢያስ ሃላንድ ጆንሰን ብደቂቕን 15 ካልኢትን ድሒሩ ራብዓይ፣ ስሎቬንያዊ ፕሪሞዝ ሮግሊች ድማ ብደቂቕን 21 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ሜክሲካዊ ኢሳቅ ዴል ቴሮ ብ36 ነጥቢ መሪሕነት ተረኪቡ። ኖርዌጃዊ ቶቢያስ ሃላንድ ጆንሰን ብ32 ነጥቢ ካልኣይ፣ ኢጣልያዊ ጁልዮ ፔሊዛር ድማ ብ30 ነጥቢ ሳልሳይ ተርታ ሒዙ ኣሎ። ኢሳቅ ዴል ቴሮ ንጁልዮ ፔሊዛርን ማግናስ ሸፊልድን ኣኸቲሉ መሪሕነት ብሉጽ መንእሰይ ተሪኖ ኣድሪያቲኮ ዓቂቡ ኣሎ። ኤርትራውያን ተቐዳደምቲ ኣባላት ኢስታንቡል ቲም ዝወዳደሩሉ ዘለዉ ሎሚ ዓመት ንሻድሻይ ግዜኡ ኣብ ምክያድ ዝርከብ ዙር ኣንታልያ ቀዳም ብሳልሳይ መድረኹ ቀጺሉ። ኣብዛ ተቐዳደምቲ 85.8 ኪሎ ሜተር ዝተጓዕዝላ ውድድር ኣባል መጋቢት ጋንታ ሶዳል ኩክስቴፕ ብራዚላዊ ብራቮ ሄንሪከ ንውድድሩ ብ2 ሰዓትን 32 ደቂቕን 20 ካልኢትን ብምዝዛም ቀዳማይ ኮይኑ ሕንጻጽ ክረግጽ እንከሎ፣ ወዲ ጋንቱ ሜክሲካዊ ሆሴ ሲስኔሮ ብ18 ካልኢት ድሒሩ ካልኣይ፣ ኣርጀንቲናዊ ኣባል ሊኒንግ ስታር ኤድዋርዶ ሱፐል ቬዳ ብ24 ካልኢት ድሒሩ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንምልከት፣ ሻምፒዮን ኣፍሪቃ ትሕቲ 23 ዓመት ዓወት ኣማን ብደቂቕን 29 ካልኢትን ድሒሩ ሻውዓይ፣ መትከል ኢዮብ ብ9 ደቂቕን 56 ካልኢትን ድሒሩ መበል 34፣ ናትናኤል ብርሃነ ብ18 ደቂቕን 14 ካልኢትን ድሒሩ መበል 67፣ መዋእል ግርማይ ድማ ብ18 ደቂቕን 20 ካልኢትን ድሒሩ መበል 68 ተርታ ሒዙ። በዚ መሰረት ዕዉት መድረኽ ብራዚላዊ ብራቮ ሄንሪከ መሪሕነት ዙር ኣንታልያ ተረኪቡ። ዓወት ኣማን ብደቂቕን 39 ካልኢትን ድሒሩ 50 ደረጃታት ኣመሓይሹ ሻውዓይ ተርታ ሒዙ ኣሎ። መትከል ኢዮብ መበል 34፣ ናትናኤል ብርሃነ መበል 67፣ መዋእል ግርማይ ድማ መበል 68 ተርታ ሒዞም ኣለዉ። ብነጥቢ ቱርካዊ ራማዛን ይልማዝ ብ17 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ናይ ኣንበሳ ዓቐብ ሜክሲካዊ ጆሴ ሴስኔሮ ብ24 ነጥቢ ቀዳማይ ኮይኑ ክመርሕ እንከሎ፣ ኣባል ኢስታንቡል ዓወት ኣማን ብ10 ነጥቢ ሳልሳይ ተርታ ሒዙ ኣሎ። ዙር ኣንታልያ ሰንበት 15 መጋቢት ብራብዓይ መድረኹ ክዛዘም እዩ። ኣብዛ ራብዐይቲ መድረኽ ድማ ተቐዳደምቲ 140.5 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።